ፕረዚደንት ኢሳያስ ኣፈወርቂ ከም መቐጸልታ ናይቲ ትማሊ 9 ጥቅምቲ ዝጀመረ ምርካብ ወረቐት ስራሕ ኣምባሳደራት፣ ሎሚ 10 ጥቅምቲ እውን ወረቐት ስራሕ 11 ኣምባሳደራት ተቐቢሉ ኣሎ። ነቲ ስነ ስርዓት ዝተኸታተለት ጋዜጠኛ ኤሪና ፍሮይን ፍጹም ተወሳኺ ጸብጻብ ኣለዋ። እቶም ሎሚ 10 ጥቅምቲ ወረቐት ስራሕ ዘረከቡ ኣምባሳደራት፣ ኣምባሳደር ሰኔጋል ሚስተር ማማዱ ማሙዱ፣ ኣምባሳደር ፖላንድ ሚስተር ሚካል ሙርኩሲንኪ፣ ኣምባሳደር ጃፓን ሚስተር ታቱሺ ተራዳ፣ ኣምባሳደር ደቡብ ኮርያ ሚስተር ፓርክ ወንሱብ፣ ኣምባሳደር ሰሜን ኮርያ ሚስተር ፓክ ቹን፣ ኣምባሳደር ኢንዶኔዥያ ዶክተር ብርሃነዲን ባድሩዝማን፣ ኣምባሳደር ስዊዘርላንድ ሚስተር ማርቲን ስትሩብ፣ ኣምባሳደር ኣልጄርያ ሚስተር ዓብደልቃድር ሕጃዚ፣ ኣምባሳደር ቫቲካን ኣርክቢሾፕ ሁበርቱስ ማቴዎስ፣ ኣምባሳደር ቤልጅም ሚስ ሮዛን ደ ቢልደርሊንግ፣ ከምኡውን ኣምባሳደር ህንዲ ሚስ የገሽዋር ቫርማን እዮም። ኣብቲ ኣብ ኣዳራሽ ደንደን ዝተኻየደ ናይ ምርኻብ ወረቐት ስራሕ ስነ ስርዓት፣ ፕረዚደንት ኢሳያስ ነቶም ኣምባሳደራት ጽቡቕ ናይ ስራሕ እዋን ድሕሪ ምምናይ፣ ኤርትራ ንተካይዶ ዘላ ዲፕሎማስያውን ልምዓታውን ንጥፈታት፣ ከምኡውን ንክልተኣዊ ሽርክነታዊ መደባት ኣብ መንጎ ኤርትራን ሃገራቶምን ኣመልኪቱ ተዘራሪቡ ምስኦም። እቶም ኣምባሳደራት ኣብ ዓውድታት ንግድን ወፍርን፣ ፖለቲካውን ዲፕሎማስያውን ንጥፈታት፣ ከምኡውን ኣብ ካልኦት ኣገደስቲ ጽላታት ብሓባር ንምስራሕ ዘለዎም ቅሩብነት ድሕሪ ምግላጽ፣ ድልውነት ሃገራቶም ንሓባራዊ ሽርክነታዊ ምትሕግጋዝ ኣረጋጊጾም። ብ9 ጥቅምቲ ኣብ ዝተኻየደ ተመሳሳሊ ስነ ስርዓት፣ ፕረዚደንት ኢሳያስ ወረቐት ስራሕ ኣምባሳደራት ዓባይ ብሪጣንያ፣ ኢጣልያ፣ ጀርመን፣ ኤውሮጳዊ ሕብረት፣ ሊብያ፣ ሪፓብሊክ ደቡብ ሱዳን፣ ማልጣ፣ ኢራን፣ ፓኪስታን፣ እስጳኛ፣ ሰርቢያ፣ ካናዳ፣ ኖርወይን ታንዛንያን ምቕባሉ ይፍለጥ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ድገ ብዝነበረ ጥሉል ክረማት ኩነታት ዘራእትን መግሃጫን ኣብ ጽቡቕ ደረጃ ከም ዘሎ ሓረስቶት ገሊጾም። ንሳቶም ኣብ ሓበሬታኦም ግራውቶም ብኣጋ ስለ ዘዳለዉን ጽቡቕ ማይ ስለ ዝወቕዕን ዘራእቶም ኣብ ዘተኣማምን ደረጃ ከም ዝርከብ፣ ክሳብ ኣብ ቆፎኡ ዝኣቱ ድማ ጻዕሮምን ምክትታሎምን ቀጻሊ ምዃኑ ሓቢሮም። ሚኒስትሪ ሕርሻ ዝዓደሎም ምሩጽ ዘርእን እኹላት ትራክተራት ኣብ እዋኑ ምምጽአንን ኣብቲ ተረኺቡ ዘሎ ውጽኢት ዓቢ ተራ ከም ዝነበሮ ብምጥቃስ፣ ጥሪቶም እውን እኹል ማይን ሳዕርን ከም ዝረኸባ፣ ንዝያዳ ውሕስነት ግን ራህያታት ክህነጻ ኣዘኻኺሮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድገ ኣቶ ከሰተ ወልደ ዮሃንስ ኣብ ዝሃቦ ሓበሬታ፣ ዝሰፍሐ ዘራእቲ ኣብ ዘተኣማምን ደረጃ ከም ዝበጽሐ፣ ናይ መግሃጫ ቦታታት እውን እኹል ሳዕሪ ብምብቋሉ፣ ጥሪት ነዊሕ ከይሳገማ ብዝረኽብኦ ዘለዋ ሳዕሪ ጥዕነአን ጽቡቕ ከም ዘሎ ኣረዲኡ። ኣቶ ከሰተ ኣስዒቡ፣ ሓረስቶት ዘራእቶም ኣብ ቆፎኡ ክሳብ ዝኣቱ ግቡእ ምክትታል ክገብሩ፣ ከምኡውን ጥዕና ጥሪት ንምውሓስ ተወጢኑ ዘሎ ናይ ክታበት መደብ ንምዕዋት ምትሕብባሮም ክብ ከብሉ ጸዊዑ። ኣብ 22 ምምሕዳራት ከባቢ ንኡስ ዞባ ዓረዛ ዝርከብ ሕሩም ሕዛእቲ ቀለብ ጥሪት ካብ ምውሓስ ሓሊፉ መዕቆቢ እንስሳ ዘገዳም ብምዃን ኣብ ምስሳኖም ልዑል ኣስተዋጽኦ ይገብር ምህላው ሓላፊ ጨንፈር ሚኒስትሪ ሕርሻ ናይቲ ንኡስ ዞባ ኣቶ መንግስተኣብ ጠዓመ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ መንግስተኣብ፣ ኣብቲ ንኡስ ዞባ ካብ ወርሒ ሚያዝያ ጀሚሩ ጽቡቕ ዝርግሐ ዝነበሮ ዝናብ ከም ዝወቕዐ፣ ከም ውጽኢቱ ድማ ኣብ ኩለን ምምሕዳራት ከባቢ ዝርከብ ሕሩም ሕዛእትን ሕዛእቲ ብዕራይን ብሳዕሪ ተሸፊኑ ምህላዉ ሓቢሩ። ሕዛእትታት ምኽላልን ብግቡእ ምሕላውን ኣብ ግዜ ሓጋይ ከጋጥም ንዝኽእል ሕጽረት መግቢ እንስሳ ንምምካት ሓጋዚ ምዃኑ ዝጠቐሰ ኣቶ መንግስተኣብ፣ ኩለን ዓድታት ጥቕሚ ሕሩም ሕዛእቲ ተረዲኤን ሕዛእትታተን የስፍሓ ምህላወን፣ ብኡ መንጽር ድማ ቁጽሪ ናይቶም ኣብኡ ዝዕቆቡ እንስሳ ዘገዳም ይዛይድ ምህላዉ ኣብሪሁ። ኣቶ መንግስተኣብ ወሲኹ፣ ውሕስነት መግቢ እንስሳ ንምርግጋጽ ሓረስቶት ኣብ ከባቢ ግራውቶም ንዝበቖለ ሳዕሪ ከምኡ'ውን ሓሰርን ቃንጫን ብዝግባእ ክእክቡን ንጥሪቶም ኣብ እዋኑ ከኽትቡን ኣዘኻኺሩ። ኣብ ንኡስ ዞባ ዓረዛ ሳላ ዝነበረ ህጡር ክራማት፣ ሎም ዘመን ኣብ መብዛሕትኡ ከባቢታት ዝበቖሉ ኣዝርእትን ሳዕርን ኣብ ጽቡቕ ደረጃ ከም ዝርከቡ ዝረኸብናዮ ሓበሬታ የረድእ። መንግስቲ ዕድላት ትምህርቲ ኣብ ኩሉ ንምብጻሕ ብዝገብሮ ዘሎ ገዚፍ ወፍሪ፣ ኣብቲ ዝረሓቐ ገጠራት ከይተረፈ ዘመናዊ ኣብያተ ትምህርቲ ብምስርሑን መሰረታዊ መሳለጥያታት ብምውዳዱን፣ ሕብረተሰብ ኣብ ትምህርቲ ዝጸንሖ መረዳእታ እናሰፍሐን እናማዕበለን ከም ዝመጸ፣ እዚ ድማ ኣብ ምልዋጡ ልዑል ተራ ይጻወት ከም ዘሎ ሓላፊ ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ንኤሪና ኣብ ዝሃቦ ሓበሬታ ገሊጹ። ኣብ ዞባ ዓንሰባ ኣብ ዝሓለፉ 3 ዓመታት ልዕሊ 24 ሓደስቲ ኣብያተ ትምህርቲ ተሰሪሐን ኣገልግሎት ኣብ ምሃብ ከም ዝርከባ፣ እዚ ድማ ኣብ ለውጥን ዕብየትን ትምህርትን ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ርኡይ ለውጢ የምጽእ ምህላዉ ዝገለጸ መምህር ኣድሓና፣ ኣብቲ ዞባ ካብቶም ክመሃሩ ዝግብኦም እቶም 90 ሚእታዊት ናይ ትምህርቲ ዕድል ከም ዝረኽቡን ከም ዝበቕዑ ሓቢሩ። ኣብዚ ሒዝናዮ ዘለና ዓመተ ትምህርቲ ተሳታፍነት ተምሃሮ ብ6.3 ሚእታዊት ክብ ከም ዝበለ፣ ኣብ መደብ ትምህርቲ ንዓበይቲ ድማ 321 ነቑጣታት ተኸፊተን ኣገልግሎት ይህባ ከም ዘለዋ ዝጠቐሰ መምህር ሓጎስ፣ ኣብቲ ዞባ ካብ ዘለዋ ኣብያተ ትምህርቲ 77.4 ሚእታዊት ኣብ ርሑቕ ገጠራት ከም ዝርከባ ኣረዲኡ። ኣብ ዓመተ ትምህርቲ 2012/13 ናይ ኣእምሮ ዝሕታለ ንዘለዎም ቆልዑ እተገልግል ቤት ትምህርቲ ተኸፊታ ጽቡቕ ውጽኢት ይርከባ ከም ዘሎ፣ ናይ ጽሙማን ኣብያተ ትምህርቲ እውን ዝምስገን ኣገልግሎት ይህባ ከም ዘለዋ ብምጥቃስ ድማ፣ ኣብ ዶባት ዘሎ ከባቢታትን ዘይተጠርነፈ ዓድታትን ዕድላት ትምህርቲ ንኽረክብ ጻዕሪ ኣመሓደርቲ ምምሕዳራት ከባቢ፣ ኣነባበርቲ ዓድን ዓበይቲ ዓድን ክሕይል ኣተሓሳሲቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ኣብ መወዳእታ ንዘሎ ዋሕዲ መምህራን ቋንቋ ብዳዌት ንምፍታሕ ስጉምቲ ይውሰድ ከም ዘሎ ብምሕባር፣ ከም ውጽኢቱ ኣብ ንኡሳን ዞባታት ከርከበት፣ ምምሕዳራት ከባቢ ኣማላይት፣ ኣታይ፣ ድርፋር፣ ፍልክ፣ ሃማሽ ድባ፣ ሓረናይት፣ ሎኮብየን፣ ቲታይ ዳማርን ሓደስቲ ኣብያተ ትምህርቲ ንምኽፋት ዘድሊ መጽናዕቲ ተገይሩ ምህላዉ ኣብሪሁ። ኣብ ዞባ ዓንሰባ ብቋንቋታት ብሌን፣ ትግረ፣ ትግርኛ፣ ሕዳርብን ዓረብን ንልዕሊ 92 ሽሕ ተምሃሮ ኣገልግሎት ዝህባ ኣስታት 250 ኣብያተ ትምህርቲ ይርከባ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ን300 ጽጉማት ተምሃሮ ንዓመተ ትምህርቲ 2014/2015 ዘገልግሎም ናውቲ ትምህርቲ ብሓገዝ ክህብ እንከሎ፣ ን225 ካብኦም ናይ መመዝገብን ዩኒፎርምን ወጻኢታት ዝሽፍነሎም ንነፍሲ ወከፎም 500 ናቕፋ ከም ዝሃበ ወኪል ኤሪና ሓቢሩ። ብኻልእ ወገን፣ ትካል መጻረዪ ማይ ኣኳ ደንካልያ ምስ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ብምርድዳእ፣ ን20 ተምሃሮ ንሓደ ዓመት ዘገልግል ናውቲ ትምህርቲ፣ ከምኡውን ንመመዝገብን ዩኒፎርምን ዝኸውን ነፍሲ ወከፍ ተምሃራይ 500 ናቕፋ ከም ዝሃበ እቲ ሓበሬታ ብተወሳኺ ኣረዲኡ። ወኪል እቲ ትካል ኣቶ ኣዩብ መሓመድ ኣብ ዝሃቦ ሓበሬታ፣ መንግስቲ ንጽጉማት ወገናት ዝገብሮ ዘሎ ጻዕሪ ኣብ ምርግጋጽ ማሕበራዊ ፍትሒ ዓቢ ድርኺት ዝፈጥር ምዃኑ ብምጥቃስ፣ እዚ ዕማም እዚ ንመንግስቲ ጥራይ ዝግደፍ ከም ዘይኮነ ብምግንዛብ፣ ነቲ ብተበግሶ ከም ዝወሰዱ ጠቒሱ፣ ዝገበርናዮ ዜግነታዊ ግቡእና እዩ ብምባል፣ እቲ ሓገዝ ቀጻሊ ምዃኑ ኣብሪሁ። ተጠቀምቲ ብወገኖም ንዝተገብረሎም ደገፍ ድሕሪ ምምስጋን፣ ምስ መዛንኦም ኣብ መኣዲ ትምህርቲ ተሳቲፎም ንተወዳደርትን ብሉጻትን ንክኾኑ ኣበርቲዖም ከም ዝጽዕሩ ኣረጋጊጾም። ጽጉማት ዜጋታት ንምሕጋዝ መንግስቲ ብመንገዲ ሚኒስትሪ ዕዮን ሰብኣዊ ድሕነትን ዓቕሙ ዘፍቅዶ ጻዕሪ ይገብር ከም ዘሎ ዝሓበረ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ማሕበራዊ ድሕነት ኣቶ እስማዒል ዑስማን ድማ፣ ኩሎም ዓቕሚ ዘለዎም ትካላትን ውልቀ ሰባትን ነዚ ብትካል ምጽራይ ማይ ኣኳ ደንካልያ ዝተወስደ ቅዱስ ተበግሶ ክኽተሉ ተላብዩ። ብምትሕብባር ሚኒስትሪ ንግድን ኢንዱስትሪን ምስ ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ ማእከል ንኣስታት 9 ኣዋርሕ ብማእለማን ስራሓት ካይላን ዝሰልጠና 51 ደቂ ኣንስትዮ ብ9 ጥቅምቲ ተመሪቐን። ነበርቲ ሕምብርቲ፣ ዓዲ ጎምበሎ፣ ጻዕዳ እምባ፣ ቁሸት፣ ዓዲ ሓወሻ፣ ጸሎት፣ ዓዲ ጓዕዳድን ሰላዕ ዳዕሮን ዝኾና ሰልጠንቲ ኣንስቲ ስውኣት፣ ደቂ ስውኣትን ካልእ ማሕበራዊ ሽግር ዘለወን ኮይነን፣ ዝተዋህበን ሞያዊ ስልጠና ርእሰን ክኢለን ምንጪ ቁጠባ ስድራ ቤተን ከውሕሳ ዝዓለመ ምዃኑን ብግቡእ ከም ዝተኸታተልኦን ኣብቲ ናይ ምምራቕ ስነ ስርዓት ተገሊጹ። ኣብ ሚኒስትሪ ንግድን ኢንዱስትሪን ሓላፊ ጨንፈር ስልጠና ኢደ ጥበብ ኣቶ ገረዝጊሄር ሓድጉ ኣብ ዘስምዖ ቃል፣ እቲ ሚኒስትሪ ምስ ኩለን መሻርኽቱ ብሓፈሻ ምስ ሚኒስትሪ ዕዮን ሰብኣዊ ድሕነትን ድማ ብፍላይ ተወሃሂዱ ማሕበራዊ ጸገማት ንዘለወን ዜጋታት ብፍላይ ከኣ ንደቂ ኣንስትዮ ልዑል ጠመተ ብምሃብ ሞያ ቀሲመን ባህርያዊ ጸጋታት እናተጠቀማ መነባብሮአን ከመሓይሻ ቀጻሊ ክስራሓሉ ዝጸንሐ መደብ ምዃኑ ኣብሪሁ። ወኪል ተመረቕቲ ብወገና እዚ ስልጠና ኣብ ህይወተንን መነባብሮአንን መቐይሮ ዘምጽእ ምዃኑ ብምጥቃስ ስለቲ ዝተኸፍተለን ዕድልን ዝተዋህበን ቆላሕታን ምስጋና ኣቕሪባ። ተመረቕቲ ኣብ ዝሃብኦ ርእይቶ ንኹሉ ዘጓንፈን ማሕበራዊ ሽግር በዲሀን ተኻፈልቲ ናይቲ መንግስቲ ዝፈጠረለን ዕድል ክኾና ምብቅዐን ከም ዘሐጉሰን ብምግላጽ ኣበርቲዐን ብምስራሕ ባህርያዊ ፍርያት ውሽጢ ሃገር ንምምዕባልን መነባብሮአን ንምምሕያሽን ድልውነተን ኣረጋጊጸን።